እንዳ ኣሕዋት ንጻወት፣ ተራኺብና ከለና ኣብዛ ዕለት፣ ተረካቢ ኮነን እዚ ህይወት እዚ። إذن المشاهدون الأفاضل، عدنا معكم عبر هذا اليوم المفتوح بمناسبة رأس السنة الجئزية وعيد القديس يوحنا. كل عام وأنتم بخير، ولا زالت برامجنا متواصلة معكم، وقد كانت الفقرات الماضية للأطفال الحلوين بمناسبة العيد وبرامج أعددناها لهم. برامجنا ستكون متواصلة وسنعرفكم بفقراتنا البرامجية لهذا اليوم تباعا، ولكن قبل ذلك لدينا بعض البرامج أو بعض رسائل التهنئة منكم وإليكم. ሳምራዊት። ሕራይ ክቡራት ተኸታተልትና፣ ደጊምና ርሑስ በዓል ቅዱስ ዮሃንስን ናይ ግእዝ ሓድሽ ዓመትን ክኸውን ንምነ። ከምኡ እውን ካብ ዘመነ ማቴዎስ ናብ ዘመነ ማርቆስ እንኳዕ ብደሓነ ሰላም ኣብጽሓና እናበልና፣ ነብዚ ሕጂ ንቕበሎ ዘለና ሓድሽ ዓመት እውን ብሰላም፣ ብፍቕሪ፣ ብተስፋ ከጽንሓና ንምነ ማለት እዩ። ዝተፈላለዩ ናይ ዮሃና መልእኽቲ እዩ መጺና ዘሎ፣ ነስረዲን። ሰላማዊት ገብረ ንጉስ ኣብ ዕለት 5/9/2021 ቃል ኪዳን ዝኣሰርኩም መርዓውቲ መርከብ ተስፋማርያም ምስ ኮኾብ ብርሃነ ርሑስ ኣውደ ዓመት ይብልኹም። ሰላማዊት ገብረ ንጉስን ኣዴኻ ዮርዳኖስ ገብረሃንስ፣ ከምኡውን ሓፍትኻ ሳሮን ተስፋማርያም፣ ተወልደ ሃብተ፣ ንሰላም ሃይለማርያም፣ ንዳይሞን ሃይለማርያም፣ ናሄር ተወልደ፣ ሄርሞን ተወልደ፣ ሄርሜላ ተወልደ፣ ምሕረት ሃብተ፣ ንኣልጋነሽ ሃብተ፣ ንዳዊት ሃብተ፣ መሳርሕተይ ኣብ ትካል ዓሮባና፣ ንኹሎም ሓይልታት ምክልኻል ኤርትራን ንኹሉ ህዝቢ ኤርትራን ርሑስ በዓል ቅዱስ ዮሃንስ ይብለኩም። ከምኡ እውን ንእንዳ 19 ክፍለ ሰራዊት ዮሃና፣ እንኳዕ ኣብዚ ኣብጽሓና ይብለኩም። ተወልደ ሃብተ። ሕራይ፣ መምህር ኢሳቅ ወልደ ጊዮርጊስ ንበዓልቲ ቤቱ ትርሓስ ረዘነ፣ ንወላዲቱ ኣበባ ማቴዎስ፣ ንደቁ ደሊና፣ ኤዶም፣ ኣብ ኣሜሪካ ዝርከቡ የሕዋቱ ዮሴፍ ወልደ ጊዮርጊስ ንበዓልቲ ቤቱ ሄለን ኣርኣያ፣ ሳምሶም ወልደ ጊዮርጊስ ምስ በዓልቲ ቤቱ ፍትሓዊት ብርሃነ፣ ወዶም ብሩኽ ሳምሶን፣ ፊዮሪ ወልደ ጊዮርጊስ ኣብ ሽወደን ዝርከብ ኣኽሊሉ ወልደ ጊዮርጊስ ንበዓልቲ ቤቱ ተኽኣ ተስፋማርያም ምስ ደቁ፣ ከምኡውን ኣብ ሽወደን ትርከብ ሓፍቱ ሳምራዊት፣ ኣብ ኣስመራ ዝርከቡ ምሉኣት ስድራ ቤቱን፣ ኣብ ጅዳ ትርከብ ኤልሳ ወልደ ጊዮርጊስ መሓውስታን፣ ኣቶ በላይ ሃብተስላሴ ንበዓልቲ ቤቱ ኣስቴር ዘርኣይ ምሉኣት ስድራ ቤትን፣ ኣቶ እምሃ ተላ ዓሽሉም ንበዓልቲ ቤቱ ስድራ ቤቱን፣ ፍጹም ፍትዊ ንበዓልቲ ቤቱ ኣዜብ ኣሚነን ደቁን ንኣባላት ሚኒስትሪ ዜናን ርሑስ ኣውደ ዓመት፣ እንቋዕ ናብዚ ኣብጽሓና፣ ንዓመታ ከምዚ እዋን የጽንሓና ይብል ኣሎ። ሊድያ ኣርኣያ ካብ ቁሸት ንወላዲኣ ኣርኣያ ጸጋይ፣ ነዲኣ ሩታ ተስፉ፣ ንኹሎም ኣሕዋታ ትፈትዎምን ኣብ ሆላንድ እትርከብ ዓባያ ጽርሃ ወልዱ፣ ኣኮታታ ኪዳነ ተስፉ፣ ቢንያም ተስፉ፣ ተመስገን ተስፉ መምስ ስድራ ቤታቶም፣ ንሓትናኣ መርሃዊት ተስፉ ምስ ደቃን በዓል ቤታን፣ ኣብ ኣሜሪካ እትቕመጥ ሓትናኣ ልዋም ተስፉ ምስ በዓል ቤታ መኮነን፣ ብሓፈሻ ንኹሎም ፈተውታን ቤተሰባን ርሑስ በዓል ቅዱስ ዮሃንስ ትብለኩም ሊድያ ኣርኣያ ካብ ቁሸት። ዳንኤል የማነ ንደቁ ፊሊሞን፣ ፊዮሪ፣ ዮርሳሌም፣ ኣቢነር፣ ንበዓልቲ ቤቱ ልችያ ኣስመላሽ፣ ንሓማቱ ወይዘሮ ገብርኤላ ምስ ደቃ ሚኪኤል፣ ሄለን፣ ሃገር፣ ይኩን፣ ተስፊት፣ ሚልዮንን ኣብ ጀርመን እትርከብ ወላዲቱ ጽገወይኒ ተስፋዝጊ ንኣሕዋቱን ዮሃና እንቋዕ ናብዚ ክቡር በዓል ኣብጽሓኩም። ራንያ ሳልሕ፣ መጀመርያ ንብልቢ ዝፈትዎም መሓዙተይ እንዳ ኣብርሃ፣ ዮርዳኖስ ሚኪኤል፣ ዳናይት ኣካል፣ ሰናይት ሓይለኣብ፣ ንሙሉጌታ ተወልደ ምስ በዓልቲ ቤቱን ደቁን፣ ንናጽነት ምስ ደቃ፣ ንነብያት ሓፍተይ፣ ቀጺለ ንብልቢ ዝፈትዎም ደቂ ኦፊሰይ፣ ሳሊና ጸሃየ፣ ማርታ በዳሊ፣ ሄለን ፍስሃየ፣ መርሃዊት ገብረእግዚኣብሄር፣ ከምኡውን ብልቢ ዘፍቅራ ሓላፊተይ ምብራቕ ተወልደ፣ ንኹሎም ደቂ ገዛውተይ ሄኖክ ዕዳጋ እኽሊ ምስ በዓልቲ ቤቱን ወዱን፣ ከምኡውን ሬድዋን ኣንበስ፣ ንኣባላት ስቱድዮን ከምኡውን ንዓኹም ኢላትና ኣላ ነስረዲን። የቐንየልና ራንያ። ኣቶ ገብረስላሴ ገብረየሱስ ንበዓልቲ ቤቱ ጸጋ ብርሃነ፣ ንደቁ ኣብ ስዊስ ትርከብ ትርሓስ ምስ ደቃ፣ መርሃዊት በዓል ቤታ ምስ ጓላ፣ ኣብ ዩጋንዳ ትርከብ ሄለን ምስ ጓላ፣ ኣብ ኣዲስ ኣበባ ዝርከብ ፊሊሞን የማነ ንኹለን ኣሕዋቱ ለተብርሃን ሃይማኖት ምስ ጓላ ስድራ ቤታን ከምኡውን ኣብ ውሽጢ ሃገር ዘለዉ ኩሎም ደቀይ ኩሉ ቤተሰበይ ኣብ ሰንዓፈ ዝርከብ ሓዊ ኪሮስ ምስ ኩሎም ደቁ ዑቕባይ ወዱን ስድራ ቤቱን ንሙሉእ ህዝቢ ኤርትራ ንጅግና ሓይልታት ምክልኻል ኤርትራ ናብዚ ክቡር በዓል እንኳዕ ኣብጽሓና ይብል ኣሎ። إذن المشاهدون الأفاضل، لا زلنا نتواصل معكم عبر هذا اليوم المفتوح، ولدينا أيضا العديد من رسائل التهنئة سنقدمها تباعا في فقرات لاحقة، ولكن دعونا الآن نعرف ببعض الفقرات البرامجية التي ستلي بعد هذا التعريف. لدينا في البدء برنامج خاص بمناسبة هذا العيد، عيد القديس يوحنا ورأس السنة الجئزية الجديدة، وهو يعرف بطبيعة الاحتفال بهذه المناسبة وسط قومية البلين هنا لدينا في إريتريا. وعقب ذلك لدينا أغنية، ثم ستليها فقرة أيضا برامجية حول طبيعة الاحتفال وطرق الاحتفال وطقوس هذا الاحتفال بصورة عامة، رأس السنة الجئزية وعيد القديس يوحنا هنا في إريتريا بصورة عامة. أيضا ستلي بعد ذلك فقرات متنوعة سنعرفها تباعا كما ذكرنا آنفا، لكن الآن دعونا نذهب إلى هذه الفقرات البرامجية، وتمنياتنا لكم بعام سعيد وعام مليء بالصحة والتمنيات الطيبة، وكل سنة وأنتم طيبين. ነስረዲን፣ ኣነ ናይ ዮሃና መልእኽቲ ኣይወዳእኹ። ናይ ቀሺ ሃብተ ንበዓልቲ ቤተይ ዊንታ መንግስተኣብ፣ ንደቀይ ብሩኽ፣ ያፌት፣ ኤፍራታ፣ ኤልያር፣ ያሬድ ምስ ኩሎም ስድራ ቤት ኢሉ ኣሎ። ከምኡ እውን ኣባላት ስቱድዮ ብምኽንያት በዓል ቅዱስ ዮሃንስ ንመላእ ኣመንቲ ክርስትና፣ ብፍላይ ድማ ንኣባላት ስቱድዮ ርሑስ በዓል ቅዱስ ዮሃንስ ክኾነልኩም ንምነ ይብሉ ኣለዉ። ሱዓድ ኣሕመድ፣ ዓብደልፋታሕ ኣድም፣ እዮብ በኺት፣ ከምኡ እውን ሱዓድ ኣሕመድ ንኹሎም ደቂ ገዛውተይ ምህራም ጭራ፣ ብፍላይ ድማ ደቂ ማሕበረይ ርሑስ በዓል ትብል ኣላ። ሱዓድ፣ መልእኽትኺ ኣብጺሕናልኪ ኣለና። ክቡራት ተኸታተልትና፣ እዚ ሎሚ ዝቐርብ ዘሎ ትሕዝቶ መደባት ብምኽንያት እዚ ክቡር በዓል ቅዱስ ዮሃንስን ከምኡ ድማ ናይ ግእዝ ሓድሽ ዓመት ዝተፈላለየ ነዚ በዓል እዚ ዝውክል መደባት እዩ ዝቐርብ ዘሎ። ስዒቡ ዝቐርብ ትሕዝቶና ድማ ኣብ ብሄረ ብሌን ንኣበዓዕላ ቅዱስ ዮሃንስ ዝምልከት እዩ ክኸውን። ከምኡ እውን ነዚ በዓል እዚ ካብ መጀመርያ ካብ እዚ ኣብቲ በዓል እቲ ዝውዕል ዝተፈላለዩ ትሕዝቶታት ዘለዎ ግጥምታት፣ ደርፍታት፣ ኣበሃህላ ማለት እዩ። ካብ ኩሕሊ ነሓሰ ክሳብ ዑፍ መስቀለ ትሕዝቶ ዘለዎ መደብ ኣለና። ነስረዲን። نعم، وقتا طيبا وشيقا سادتي نرجوه لكم مع فقرات برامجنا لهذا اليوم المفتوح. سعداء بالتواصل معكم عبر هذا اليوم. نتمنى لكم أجمل التمنيات وأطيب المنى، ووقتا ممتعا وشيقا نرجوه لكم مع كل فقرات برامجنا التي تستمر حتى منتصف الليل بمشيئة الله. እንዳ ኣሕዋት ንጻወት ተራኺብና ከለና ኣብዛ ዕለት ተረካቢ ኮነ እዚ ህይወት እዚ። ላሎይ ሰብሰብ። ናይ ቀደም ድዩ ናባኺ መፅእ? ተደለኺ ብብሌን፣ ተደለኺ ብትግርኛ። እዋ፣ ደሓን። ናባኺ መፅእ እንድየ፣ ናብኣ ከዓ ክሓታ ደልየ። እወ፣ ከመይ እዩ፣ ከመይ ይሓልፍ ነይሩ? ኣብ ግዜ ንእስነት ከመይ ትዝክርዮ? እዚ ሓንስ ኣብዚ ሕጂ ኮንኪ። እዋ፣ ናይ ቀደም ኣብ ሓወን ኣውደ ዓመት ነርና፣ ኩሉ ቆልዑ ኢና፣ ኣዴታትና ንክስታይ ንገብር። እወ። ኣብ ደገ ጌርና። እወ። ዮሃንስ ንብል እሞ ክንጻወት ከነኮለ ንብል፣ እዛ ዓዲ ኩሉ ኣብ ቤተ ክርስቲያን ኢና። እወ። ከምኡ ኮይና፣ ከማሸላ ኮይና ሓልፍ፣ ከምዚ ናይ ንሳ ትብሎ ዘሎ ከምኡ ክንሓልፍ ነይሩ። ህዝቢ ኤርትራ ከም ህዝቢ መግለጺ መንነቱ ዝኾነ እምነትን ባህልን ልምድን ዝውንን፣ ካብ ወለዶ ናብ ወለዶ እናተወራረሰ ዝመጸ ዝሕበነሉ ታሪኽ ዘለዎ ህዝቢ እዩ። ስለ ዝኾነ እውን ኣብ ኩለን ብሄራቱ ነንሕድሕዱ ዝወራረስን ዝዛመድን ልምድን ባህልን ንዘመናት ዝተጓዕዘ ህዝቢ እዩ ክንብል ንኽእል። ብተወሳኺ ኣብ ልምዱን እምነቱን ባህሉን ዘተኣሳስሮ ብዙሕ ጠማሪ ነገራት ኣለዎ። ብፍላይ ናይ እምነት በዓላቱ ተፈላልዩ ዘይኮነስ፣ ኩሉ ከም ዝምልከቶ ብሓባርን ብሕጉስ መንፈስን ፍስሃን ከም ዘሕልፎ ካብ ጥንቲ ጥቅምቲ ዝነበረን ዘሎን ፍሉይ መለለይኡ እዩ። ስለ ዝኾነ ድማ ንበዓል ቅዱስ ዮሃንስ ኣመልኪትና ኣብ ዞባ ዓንሰባ ንኡስ ዞባ ሓጋዝ ምምሕዳር ከባቢ ኣሸራ ሻፍቱኽ ኣብ ዝተባህለት ዓዲ ምስ ዓበይቲ ዓዲ ዝገበርናዮ ዕላል ክህልወና እዩ። ንኡስ ዞባ ሓጋዝ ብምብራቕ ምስ ንኡስ ዞባ ኸረን፣ ብምዕራብ ምስ ንኡስ ዞባ ኣቑርደት ጋሽ ባርካ፣ ብሰሜን ምስ ንኡስ ዞባ ሓልሓል፣ ብደቡብ ምስ ንኡስ ዞባ መንሱራ ጋሽ ባርካ፣ ብደቡባዊ ምብራቕ ከኣ ምስ ንኡስ ዞባ ዒላ በርዕድ ትዳወብ። ኣቀማምጣ መሬታን ትሕዝቶ ጸጋኣን መሓውር ምምሕዳራታን ብዝምልከት ኣካያዲ ስራሕቲ ንኡስ ዞባ ኣቶ ሚሳኤል ተኽለሃይማኖት ብኸምዚ ይገልጾ። ኣደኻኹና መሬት ንኡስ ዞባ፣ በረኽቲ ጎቦታትን ስንጭሮታትን ጎላጉልን ዘለዎ ኮይኑ፣ ናይ ወይነ ደጋን ቆላን ክሊማ ዘለዎ፣ ንሕርሻ ምርባሕ ከብትን እንስሳን ምቹእ ዝኾነ ቦታ እዩ። ኣብዚ ቦታ እዚ ዝተፈላለዩ ባህርያውያን ኣግራብ ኣለዉ። ከም ዓየ፣ ሕሞር፣ ሳግላ፣ ጨዓ፣ ዋይባ ዝኣመሰሉ ዓበይቲ ኣግራብ፣ ዓርኮብኮባይ ብቐንዱ፣ እዞም ከምዚኦም ዝኣመሰሉ ኣግራብ ይርከቡና ማለት እዩ። እንስሳ ዘገዳም ኣዝዮም ብዙሓት እኳ የብልናን፣ ግን ብውሑድ ቁጽሪ ነብሪ፣ መፍለስ፣ ወኻርያ፣ ዝብኢ፣ ከምኡ ኸዓ እዘን ደቀቕቲ ከም ማንቴለ ዝኣመሰለ ኣለዋ ማለት እዩ። ቀንዲ ዛዕባናን ዕላልናን ምስ ዓበይቲ ዓዲ ዘካየድናላ ምምሕዳር ከባቢ ኣሸራ ሓንቲ ካብ ምምሕዳራት ንኡስ ዞባ ሓጋዝ ኮይና፣ ንምሉእ ሓበሬታኣ ሓላፍታ ምምሕዳር ከባቢ ኣቶ ሓሰን ያሲን ዝሃበና መብርሂ ኣሎ። ምምሕዳር ከባቢ ኣሸራ ካብ ንኡስ ዞባ ሓጋዝ ብሸነኽ ደቡብ እያ ትርከብ። ብሰሜን ምስ ንኡስ ዞባ ዒላ በርዕድ እድርባ እያ ትዳወብ ማለት እያ። በዚ እድርባ፣ ብምዕራብ ኸኣ ምስ ዞባ ጋሽ ባርካ ከማን ክሳብ በዓል እዚ ፎቃይ ወላ ገለ መለ ኣለዉ ማለት እዮም። ብደቡብ ምስ ንኡስ ዞባ ግላስ፣ ብሰሜን ከኣ ምስ ንኡስ ዞባ፣ እዚ ምምሕዳር ምስ ኣደ እረይ ማለት እያ ትርከብ ማለት እያ። ኣብ መንጎ ኩሎም ዘላ ማለት እዩ ምምሕዳር ከባቢ ኣሸራ። እዚ ምምሕዳር ከባቢ ኣሸራ ብኩሉ ሸነኻት ዝንቀሳቐሰላ ኣመሓደርቲ ወይ ቦታታት ዝንቀሳቐሱላ ዝርከቡላ ከም ማእከል ቦታ ዘላ ማለት እያ። ምምሕዳር ከባቢ ኣሸራ ብዝሒ ህዝቢ ብመጀመርያ ከባቢ 800 ገዛ ኣለዋ ማለት እዩ ብገዛ። ብትንፋስ ከባቢ 4270 ዝኸውን ትንፋስ ናይ ህዝቢ ከለዎ ማለት እዩ። መነባብሮ ናይ ምምሕዳር ከባቢ ኣሸራ ብሕርሻን መብዛሕትኡ ብጥሪትን ዝነብር ማለት እዩ። ካብ ብሄራት ከ ማለት ተጠቓልሎ መን እዩ? ክንሪኦ ከለና። እወ፣ ካብ ብሄራት ሕጂ እቲ ብሄራት መብዛሕትኦም ኩሎም ወላ እንተ ኢልካዮም ዳርጋ ብሌን እዮም። ትግረ ኸኣ ኣለውና ማለት እዩ ኣብዚ ምሳና። ከም ኢሎም ከኣ ሓደ ክልተ ከማን ካብ ትግርኛ ውሑዳት እዮም እምበር ኣለዉ ማለት እዮም። ካብቲ ብሄራት ከባቢ ሰለስተ ብሄር ገለ እዩ ዘለዋ ማለት እዩ። ስለዚ እቲ ካብ ብሄራት ከኣ ከምዚ ዓይነት ኣለዎ ማለት እዩ። እቲ ከባቢና ዳርጋ ከም ሓደ ብሄር ኮይኖም እዮም ዝኸዱ፣ ግን ከም ሓደ ብሄር ኮይኖም እዮም ዝፍለጡ ማለት እዩ። ንቅዱስ ዮሃንስ ይኹን ንማርያም፣ እወል ቅድም ማርያም እያ ትመጽእ፣ ድሕሪኡ ቅዱስ ዮሃንስ፣ ድሕሪኡ መስቀል። እዚኦም ኩሎም ነኽብሮም ነይርና። ማስ ይመጻና ንብል ነይረ ኣነ በቲ ጻወታ። ነንሕድና ንረክብ፣ እቶም ጓብዝ፣ እቶም መንእሰይ መመር ንጻወት ነይርና። ሕጂ ንሱ ዘይኮነ፣ እቲ ጻወታ የሎን፣ ሓደ የሎን። ሕጂ ንሓስብ ጠፊኡ እዚ ያኸኒ። እዚ መስቀል ጠፊኡ። ከረን ንወጽእ ነይርና መስቀል ዳሜራ። ወናጀለ ሸባብ ሽጉ ነበረ ይምለየና ንየወጤና። ኣብ ከረን። ኣብ ያኸኒ ከማን ያኒ፣ መራ፣ መራ ንጻወት ነይርና ኣብ ያኸኒ። ሕጂ ቅዱስ ዮሃንስ መራ መልክዕ ነይርዎ፣ ጽቡቕ ነይርዎ። ቅዱስ ዮሃንስ ምስ መጸ፣ እዞም ዓድታት ኩልና ብብዝ ዘሎናዮ፣ ንሕና ቀሮት ነጃር ንበሃል፣ ቀሮት ነጃር ሓውና ወሊዕና፣ ሆሆየ ገይርና ቁሽ ንወርድ። ምስ ከበሮና፣ ምስ ጣዖትና ክንጻወት ቁሽ ወሪድና፣ ተሓጺብና፣ እንደገና ቅዱስ ሚካኤል እዩ ናይ ኩሉ ጠንራፊ ዝነበረ። ኩላህና ኣንስትዮና፣ ደቃውቲ ኩላህና ቅዱስ ዮሃንስ ክቡዳየ፣ ኣጆኹም ውሉዳየ እንዳልና ኣብዚኣ ንመጽእ። ሆየ ወሊዕና፣ ሰቋር ብወገና፣ ገላይ ርቆት ብወገና፣ ኩሉ እዚ ዓዲ ኣብዚ ይእከብ። ኩላህና ኣብዚ መጺእና ቤተ ክርስቲያንና ተዛዊርና፣ ኩሉ እዚ ዕምባባ መስል እቲ መሬት ከኣ መራ ጽቡቕ ነይሩ። እቲ ሰብ እውን ግርም ነይሩ። ጥራይ ጻወታን በዓል ንጥራይ ዝሓስብ ዝነበረ እምበር ካልእ ሕሳብ ኣይነበረን። ግርም ነይርና። ሕጂ እቲ ኣበዓዕላ ሕጂ እንዳፈኾሰ ይኸይድ ኣሎ እምበር ቀደም መራ ጽቡቕ ነይሩ። ክብድ ኢሉ እዩ ዝረአ ዝነበረ። ክቡር ነይሩ። ሕጂ ክሳዕ ቅዳሴ ዝመጽእ ደወል ትህረም፣ እዚ ሰብ ኩሉ ይጻወት ሓድር። ደወል ምስ ተሃርመ ኣትዩ ቤተ ክርስቲያኑ ቅዳሴኡ ሰሚዑ ካብኡ ንግሆ ዓዲ ይኸይድ። ሰብ ኩሉ ምስ ከበርኡ ምስ ጣውቱ ኣትዩ ኣቦታት እቶም ዓበይቲ ሓሪዶም ይጸንዑ። ኣበዓዕላ ግርም ኣበዓዒልና ቀትሪ ከኣ ክንጻወት ንውዕል። እዚ ሰሙን እዚ ኩሉ ጸወታ እዩ። ድሕሪኡ መስቀል ይመጽእ። ኣብ መስቀል ከኣ ሓ ሬር ይበሃላ። ዳሜራ ከኣ ከረን ይወጽእ። ኮለንኮል ዘሎ ተኣኪቡ ሰብ ሽቦ ክብል ክብርጅኒ ክጻወትኒ ምስ ከበሮታቱ ኣብቲ ናይ ዝውላዕ ይመጽእ። ክሳዕ እቲ ዕንጨይቲ ዝወድቕ ብእሳት ኣብኡ ይእከብ፣ ይጻወት፣ ይብርጅ። ኣብኡ እቲ ዳሜራ ምስ ወደቐ ሸሹ መሊኡ ሒዙ ሓደ ኸኣ ኣብቲ ናይ መስተ ይኣቱ ነይሩ። ቅድም ያኻኒ ሓድሽ ዓመት ስለ ዝኾነ ሓድሽ እዩ። ኩሉ ይሕደስ። መንፈስ ይሕደስ። እኽሊ እውን ካብቲ ዝነበረ ሓድሽ ኢኻ ትርኢ። ኩሉ ሓድሽ እዩ። ብዳ ማርያም ምስ ተጀመረ ጸዋታ ብኡ ቢሉ ክሳብ ልደት ይጸንሕ ነይሩ። ነዊሕ ጸንሐ እቲ ጸወታ። እወ፣ ለይቲ ለይቲ ንግሆ ኣብ ማልና ዲና፣ ኣብ ስራሕና ዲና ንውዕል፣ ምሸት ከበሮ ከምዛ ሕጂ ተመሪጽናያ ዘለና ሰብ ንመርጽ ነይርና። ኣከለን፣ ኣከለን፣ ኣከለን ከበሮ ሓዝዎ እሞ ምሳኹም ኣውርድዎ። ንምንታይ ኣቦታትና ደድሕሬና ይዞሩ፣ ሓንሳእ ከምዞም መንእሰይ ኮይኖም ጉልብብ ምልብብ ኢሎም ከምዛ ሸቲት ከምዚኣ ገይሮማ ይመጹ። ናትና እዮም ክንብል ከኣ ሕዝ የብሉና ነታ ከበሮ። እታ ሓንቲ ምስ ተታሓዘት ሕዝ ካብዚ ክትሓዝ ከሎ ኣብቲ ይድርብያ። እቲ ወሲድዋ ብኡ ቢሉ ይኸይድ። ከምዚኣ እንዳልና እንዳቀየርና ዓድና ሕጂ ቀሮት ነጃር እዩ። ቁሽ ዝበሃል ኣሎ፣ ካብ ጎቦ ብኡ ከድና ንጻወት። ኣብኡ ይመጹና። ኣብዚ ባርባረ ንቕይር፣ ዳሕራይ መዓልቲ ጥላልቢ ዝበሃል ንቕይር። ነሶም ደድሕሬና፣ ንሕና ቀቅድሚኦም እንዳተጻወትና ክሳብ ልደት ጥሪ ይሕወስ ነይሩ። እቲ ጣዕሚ ንኣሽቱ ነድሕድ ይደሊ ነይሩ። ፍቑራት ከኣ ነይርና። ኣልድና፣ ደቅና ተሰማሚዕና እዚኣ እዚኣ ንግበር እንድሕሪ ምኽሪ ክልተ፣ ሓደ ክልተ እንተሃቡና ኣብኣ ልግብ እዚኣ ምኽሪ እዚኣ ኣይትወድቕን እያ። ጽባሕ ጻወታና ኣበይ እያ? በቲ። ከላስ ብኡ ከድካ ጀምር ንብሎ። ኣብኡ ከይዱ ግድም፣ ግድም፣ ግድም ይብል። ጥሉቕ፣ ጥሉቕ፣ ጥሉቕ። ሕጂ እቶም ኣዋልድ ይዓግትወን እንድዮም። ኣብ ውሻጠ ኣትየን ኢሎም ኣብዚኣ ኮኑ እቶም ኣቦታት። ገዛውታ ከም ዘይነበረን ቀደም ናይ ቀራና እዩ። በቲኣ መሊቋ ትኸይድ። እቲኣ ጓል ኣላ ዶ ትብል ይብላ ናዲኣ። እወ ደቂሳ ኣላ። ንሳ ኣብ ጓይላ ትሓድር። እዚታት ነይሩ ቀደም። በዓል ዓብይ ካብ ቀዳማይ ዓመት ኣብ ዳሕራይ ኣብ ሓድሽ ዓመት ትሳገረሉ ስለ ዝኾነ ኩሉ ሰብ ይሕጎስ። ተሓጒሱ ኸዓ ኩሉ ዘሎ ቅያር እቲ ናይ ባህሊ ናይ ቀደም ይኽደን። ኩሉ ተኸዲኑ ኸዓ፣ ጓል ኣንስተይትን ተረፊሻ ዕንቁ ነይሩ ቀደም ኣብዚ ዝኽሳድ ዝመልእ። ኣብዚ ዕንቁ ኣእሲረን እንታይ ይብልዎ ነቲ ዕንቁ? ዕንቁ ብልዎ፣ ዋላ ድሕሪ ዕንቁ እውን ምስግነት ዝበሃል ወርቂ፣ ምስግነት ዝበሃል ወርቂ ኣእሲረን እተን ኣልድ ከላስ ዝብለካ እዚ ኣፍሮ እዩ። ካብዚ ታሕቲ ተቆኒኑ ዘሎ ብዙሕ ርኢና። ሕጂ ስግር ዓዲን እዛ ዓዲ እዛ ኣሸራ ትሽዓተ ዓዲ እያ። ሕጂ ካብ ስግር ካብ ሓደ ዓዲ ክመጽእ ከሎ ንሕና ኣብዛ ዓዲ ኢና ሆዮ ሆዮ ኢልና ንቀባበል ነናሕድና። ገለ ወስመስ ንብል ነናሕድና በቲ ሓዊ። ደሓር ተሓዋዊስና ኸዓ ኮበሮና እናሃረምና፣ ያኸነ ንኪሲ እመ ስሪ እመ ድሚሲ። ያኸነ ንኪሲ እመ ስሪ እመ ትልጥ እመ ድሚሲ ማለት እንታይ እዩ? ሓድሽ ዓመት ለብዘበን ዓመት ዓመት የድግመና ማለት እዩ። ጨረርኩን ጨረሪ እቲ ያኽንዶር ቂሪ ማለት ኸ እንታይ እዩ? ሙሽ እዚ እኽሊ ምስ ይምዕብ ጨረሪ ማለት እዩ። እቲ ጉንቦ። ምጭራር ማለት እዩ። ኣነ ምዕጎ ንስኺ ኣርክብ መዓጉ ወነድሕደን ይበሃሃላ እተን እኽሊ ማለት እዩ። እወዳደራ። እወ፣ ጨረርኩን ጨረሪ የቲ ያኽንዶር ቂሪ እናሉ። ጥዕምቲ እያ በልዋ። እወ። ሓግዝዎ። ንብል። ጨረርኩን ጨረሪ የቲ ያኽንዶር ቂሪ፣ ጨረርኩን ጨረሪ የቲ ያኽንዶር ቂሪ፣ ያኸኒ ንኪሲ እመ ያኸኒ ንኪሲ እመ ድሚሲ እብላ ነይረ ብፃወታ። ከምኣ እያ። ሕጂ ከበሮ ሒዝና ንኸይድ። ዮሓንስ ክቡዳየ ንብል። ርባ ንወርድ። ርባ ወሪድና ንጻወት። ጻወት ንዒልና ቤተ ክርስቲያና ንኸይድ። ደወል ምስ ደወለ ቤተ ክርስቲያና ንኣቱ። መጠን ወረድ ናኩን ዮሓንስ ቅዱስ ንጉሲ ክመጥልጥ እተይ ናኩን እንቃርኖ፣ እንቃርኖ ኻ ኔልድ ዋንታር ንኮዶ ዮሃንሳይ ናኩን እንደወይ ናኮ ኮዶ ኔሉ ልምለእተይ ናኩን ልምልድ ቤተ ክርስቲያን ናኩን ቤተ ክርስቲያን ልፈሮ ቅዱስ ዮሃንስ ኢና ሰገድኖ እንትረኸስኖ ተመሞሰናኻ ለኸይና ክሲ በክስ ናኩን እሞ በክስ ነኻ ሊቲና ቆልዒ ዲ ክሺርኖ ንሲን ይረግዕ ስናኩን ክሺርኖ ሰናኻ ቤተ ክርስቲያን ንፈርነኩም ቤተ ክርስቲያን ኢና ኮደ ክሺርነ ኩሉ ኢና ልዲ እንዱናኹም ለማተርኳር ኢልግን ቅዱስ ዮሃንስ እዩ። ልክዕ እዩ። ንሕናሲ ኣብ ቅዱስ ዮሓንስ ርባ ንወርድ እናተጻወትና ርባ ወሪድና ርባና ተሓጺብና መጺና ካብ ገዛና ተሳጊርናዮ ዝነበርና ካልኣይ ግዜ ከኣ ቤተ ክርስቲያን መጺና ሓውና ወሊዕና ያኒ ዮሃንስ ክቡዳያ እናበልና ንምለስ እያ ትብል ዘላ፣ በስ ካልእ ሓንቲ ይኮነ። እወ። እዚ ዓመት ከኣ ሓድሽ ዓመት ስለ ዝኾነ ኩላትና ተሓጒስና ንውዕሎ። ንጥሪት እውን ዓመት እዚኣ ንዕልመላ። ዓመት ምስ መጸ ምልክት ትገብሩ። ምልክት ናትካ ሕላገት ንገብረሉ። መንደላይ ንብሎ፣ እቲ መንደላይ ዝነበረ እውን ኣብቲ ቃው እዚ ክሳይ ይኾነሉ ኣሎ። ብርኩታን ጸባን ገይሩ ኣብዚ። ኣብዚ ሕጂ እዚ ናይ በዓል ሕጂ እዚ ተሪፉ፣ እዚ ተሪፉ፣ ሕጂ ሓንቲ እዚኣ ተሪፋ። እምበር ዝሎብ ዘበን ዝሸንገለ ክሳዕ ዓመት ርእሱ ኣይቅምቀም እዩ። በዓል ኣብዚኣ እዩ ዝቅምቀም። እታ ዳሕረወይቲ በዓል ድያ? ኣብታ በዓል እዩ ኣብታ በዓል። ንዓመታ ማለት። ሽዑ ይቅምቀም ብርኩተኡ፣ ገለ መንእሰዩ ሒዙ ኣብ ጎቦ ብርኩተኡን ጸበኡን ሒዙ ዓበይቲ ይኹን መንእሰይ ይኹን ኣበይ ይውዕሉ ይብሉ፣ ሽዑ ይቅምቀም እምበር ኣይቅምቀም እዩ። ያታዊ ኣገባባት ብጽሕነትን ሕጸን መርዓን ኮታ ዝበዝሕ ማሕበራዊ ንጥፈታት ምስ በዓላት ተኣሳሲሩ ስለ ዝኸይድ፣ ኣገባባት ብጽሕነት ሕጸ ኮነ መርዓ እንታይ ይመስል ንዝብል ሕቶ፣ ቀደም መንእሰያት፣ ኣብዚ ሕጂ እዋን ድማ ኣቦታት ኮይኖም ታሪኽ ናብ ወለዶታት ከመሓላልፉ ሕድሪ ዝተሰከሙ ወለዲ ዝሃቡና መልሲ ንከታተል። መጀመርያ ሰብ ኣይንፈልን እዩ። ትግረ ኣለዉ ሕጂ ጥቃና እዮም። ልክዕ ከም ብሌን ነሶም ይጽብዮ ነታ እስላም ክርስትያን ሙሽ ንብል ሓደ ኢና ነብዕሎ። ናቶም እውን ይመጽእ። ብሓደ ኢና ነብዕሎ። ብሓደ ስለ ነብዕሎ ሕጂ ከምዛ ትብላ ዘለኻ ኣብኡ ሌላታት እውን ነይሩ። ምናልባት ተፋትዮም፣ ስድረኦም ዘይፈልጡ ተፋትዮም ሒዞም ይሕብሩ ነይሩ። ጓል እገሊት ጓል እከለይቶ ጓል እከለ ደልየ ኣለኹ ይብሎ ንወላዲ። ይብሎ ንወላዲ። ሕጂ ወላዲ ኸዓ ስለ ተፋተዉ ከይዱ ኸዓ ይሓትት። ድሕሪ ተፋትዮም ኸዓ እቲ እውን ኣይኦብን እዩ። ይምርቕዎም፣ ይላለዩ፣ ይዛመዱ እውን ነይሮም። እቲ ባህሊ ግን ናይ ብሌን እዩ ኢልካ ኣይትፈልዮን ኢኻ፣ ወይ ናይ እስላም እዩ ኢልካ ኣይትፈልዮን ኢኻ። እዚኦም ሕጂ ምሳና ዘለዉ ሚናዕምር እዮም። ልክዕ ምሳና ምስ መፁ ዓመት ምስ ገበሩ ኣባና ተቐይሩ። ኣብቲ ናትኩም መፅኡ። ኣብታ ናትና ተቐይሩ። ኣብቲ በዓል ናቶም እውን ነብዕል። ልክዕ ከምቲ ናቶም ትፃወታ ከም ዝዘልገዋ ከም ምኽንያት ጌርና። ኣብ ዒድ ማለት ድዩ? እወ፣ ኣብ ዒድ ድዩ? ገለ ሕጂ ዒድ ናቶም ክኸውን ከሎ እሱ እንዳተቀያየረ እንድዩ ዝመፅእ። ሓንሳእ ልክዕ ኣብዚ ያኸኒ ገለ መፅእ፣ ሓንሳእ ቅድሚኡ ይመፅእ። ሕጂ ብኡ ጀሚርና ከምቲ ምኽንያት ጌርና ክሳብ ኣብቲ በዓል ናህና ዝመፅእ ከምዚ ሓወይ ዝብላ ዝፀንሐ ቦታታት እንዳቀየርካ፣ ኣዋልድ እቲ ምኽሪ ከም ናይ ሓደ እንድዩ። እተን ዳህርማ ኣዋልድ እየን ልክዕ እቲ ከበሮ። ከበሮ ዳህርማ። እተን ዳህርማ እሰን እየን። እተን ዝጓልያ እውን ነሰን እየን ምሳና ተሓዊሰን። ሕጂ ነታ ከበሮ ትንክፍ የብላ። ሕጂ እዚ ሰብኣይ እዚ ክዳግነና ዝመፀ። እወ። ድርብይ ኣብቲኣ ተብሎ። እቲ ክሰጉጎኩም ዝመፀ። እወ፣ ክሰጉጎና ዝመፀ ምፅእ ኢሉ ነታ ከበሮ ሕዝ ከብላ ከሎ ኣብቲ ትድርብዮ። ንኣ እንታይ ክገብራ? ኣብቲ ከበሮ ይሓልፍ። እቲ ኸዓ ብእግሩ ይቃልዓ እቲ እንደተዳለወ እቲ በቲ ደሎ ይወስዳ ብኡ ቢሉ ዕርብ ይብል። ብናይ ጓይላ ይዛረብ ጸኒሑ። ብናይ ኣዋልድ፣ ብናይ ደቅን መንእሰያት፣ ፈትየኪ፣ ፈተኹኒ፣ ገለ መለ፣ እዚታት ስዉር፣ ስዉር እዩ እቲ ምፍታው። ሕቡእ። በርጋህ ዘይኮነን፣ ሕቡእ እዩ። ሕቡእ እዩ ነይሩ እምበር። መሕሱም እዩ ነይሩ በሉ። እወ። ሕጂ ዋላ ኣነ ንጓል ኩለ ፈትየ ኣለኹ እንድሕር ኢሎም፣ ሓማትኒ፣ ሓማትኒ፣ እቶም ሓሙን ሓማትኒ ነብሶም ዘይጥዑያት እንተኾይኖም ቅርብ ኣይብልን እቲ ሰብኣይ። ጓል ከለይቶ ከተመርዑ ሓዊ ከተእትወልና ገለ መሌታት ነይሩ። ኣብዚ ጓይላ ኸዓ እተን ኣልድ ተሓቢአን እየን ዝመጻ ዝነበራ። ሓደ ሰብኣይ ነይሩ ብዛ ዓዲ፣ ከላ ይብለኒ ሕጂ፣ እዛ ጓል ከይትኸይድ መን ይፈልጥ? እዛ ጓል ድሕሪ ኸይዳ ንዓኽን ንጓልክን ሓመድ ከስሕነክን እየ ኢልወን ሰብኣይ። ተወላዲ። እወ፣ ኣይትኸይድን እያ። ኣላ ምሳይ። ኣላ ምሳኺ? እወ፣ ሕራይ በልጽኒ። ከምዚ ዝብሎ ዝጸንሐ ገዛ ግድጊዳ እዩ፣ ቀራና እዩ። ነታ ቀራና ብድሕሪት እቶም ደቂ መስልኹ ኣላታ። እወ፣ ብኣውፂኦማ ነታ ጓል ኣብ ጓይላ ሒዞማ ከይዶም። ስለ ኮይላ ትኸይድ። እወ። ጽንሕ ምስ በለ ሰብኣይ ዓራት ርኢ ምስ ኣዲኣ ደቂሳ ዘላ፣ ብሓቂ ድዩ ኢሉ ምስ ረኣየ፣ ኣዲኣ ጥራይ ኣብኡ። ኣበይ ኣላ ጓል? እንተ ኢላ ኣብዚ ጸኒሓ ጸሊቑ ኣብ ግዲ ኸይዳ። ዶ በትሩ ሒዙ ጸዋል ጓይላ ኣበይ ነይሩ? ኣብዚ መቓብር ወሪድካ ጎልጎል ኣብኡ ነይሩ። ሕጂ ኣብኡ ይመጽእ ኣሎ። ዝመጽእ ምስ ረኣይዎ ሕጂ እቶም መንእሰይ እትው ኣብተን ኣዋልድ ንኽብል ሕዝ ኣቢሎም ሓፍ ኣቢሎም። ነቲ ሰብኣይ? እወ። ነታ ጓል ከኣ ጥውይ ኣቢሎም ጠዋሊ ህዲሞም ኣብቲ ገዛ መሊሶም። ወይ ጥበብ። እታ ጓል ምስ ከደት ሕጂ ኣበይ ኣላ ጓልካ? ርኣየ፣ እዚአን እየን፣ እዚአን እየን፣ መዓል ከለይተን፣ መዓል ከለይተን። ጓልካ የላን ኣብዚ። ተሓጋገዙ ድዮም? ጓልካ ኣብ ካልኢካ ድለ ኢሎም። ደው ኢሉ ኸዓ ተመሊሱ። እዛ ጓል ኣበይ መጺኣትኪ እዚኣ? ጓል እዛ ቀደም እውን ኣይከደት እናሃለኻ ኢላቶ ኣዲኡ። ኣዲኣ። ሕጂ ከምዚታት ነይሩ። ናይ ቀደም ባህልታት ዝነበረ፣ ቅድም እቲ መርዓታት ክጅመር ከሎ ሕጼ ብኣቦ እዩ ዝጅመር ዝነበረ። ኣቦ ኣብ ኣቦ ጓል ይኸይድ። ዓመት ክልተ ዓመት ትድለ ኣብ እንዳኖ እንዳ ኣቦ ኣብኡ ይድለ ነበረ ቀደም። ኣብኡ ተደልዩ እንዳ ኣቦ ሂብና ኣብ እንዳ ጓል ሕለፍ ይብሉ። እንዳ ጓል ክሳዕ ዝህቡ እንዳ ኸድካ እንዳ ኣንጋህካ ከምኡ ገይርካ ካብ ኩሎም ምስ ወሰድካ ሕጸ ይግበር። ሕጸ ተገይሩ ብኡ ኢሉ እቲ መርዓ ዝነብር ዝነበረ። ሎሚ ግን ጓልን ወዲን ባዕሎም ይውድኡ ኣብ መሮሮም። ባዕሎም ወዲኦም ኣብ ኣቦይ ኪድ ትብሎ ሕጂ ምስ ፈተወት። ብኡታት ኣቦ እቲ ወዲ ኸዓ ጓል እንድሕሪ ፈትዩ ነሳ ሕራይ እንድሕሪ ኢላቶ ኣነ ዝገበርክዎ ስለ ዘይቅበለለይ ይብል። እቲ ኣብ ወዲ ዝበሎ ይኣቱ። ከምኡ ገይሮም ናይ ሕጂ ዘሎ ከምኡ እዩ። ጓል ምስ ተሓጸየት ከኣ ንሰብኣያ ኣይትረኦን እያ ክሳዕ ትምርዖ። እወ፣ ቀደም ትሕባእ ንሓሙታ፣ ኣብ ነሱ ዘለዎ። ንእንዳ ሓሙኣ፣ ዋላ ካብቲ ዓዲ ከልቢ እንድሕሪ ጎፍ ኢልዋ፣ እመጽኡ ኣለዉ ትብል እሞ ተላግስ መንገዲ። ሓደ እኽሊ ዝኸውን ኣጥሒንካ፣ ጸባ ተዛዊርካ፣ ካብ ኣዲ ወሲድካ፣ ምሉእ መዋእል ዳርጋ ከባቢ 50 ዝኸውን ኣብኡ ትውዕል። ሕጂ ሽዑ ይቅምቀም። ንኡ ከይገበረ ኣይቅምቀም እዩ። እዚኣ ከይገበረ ኣይምቀስን። ንኡ ከይገበረ ጥራይ ኣይኮነን። ኣራይ። ከይወተገ፣ ከይወተገ፣ እወ። ከይወተገ ኣይምቀስን እዩ። መቓዝ ኣይእቱን እዩ። ወቲጉ፣ እዚ ምርጣጠ ዝበሃል፣ ኬድካ ኣብቲ ሽንጥረ ናይ ጎቦ ብርኩታታት ትገብር፣ ጸባኻ ትሰቲ፣ ካላስ ይቆንዎ ሕጂ። ሕጂ ምውታግ ኣብኣ ክንመጽእ ኢና። እቁነን ሕጂ ከመይ እያ እታ ምውታግ ትብል ዘላ? ምውታግ ዶ? እወ። ኣብኣ ክፈልጣ ምውታግ ሕጂ ዝወደይ እዩ። ኣይወተገን ኣሎ። ንዓሳ፣ እወ። ኬድካ ኣብ ኣኮታትካ ወትግ። ሕጂ እሶም ሕጂ ነሶም ኣዕሩኹ ሒዙ ናብኦም ይኸይድ። ናብኦም ከይዱ ኣባኻ ክውትግ መጺአ ይብል። ይምረቕ ኣሎ ማለት። እዋ፣ ኣኩኡ ቀንዲ ኣኮ ይብላ፣ ኣበይ ክውትግ? ኣባኻ ዶ ዋላ ትሕብረኒ፣ ንስኻ ሕብረኒ ይብል። ኣብ ክስቶን፣ ኣብ ክስቶን ወትግ ይብል። ኣብቶም ፈርዕ፣ ኣብቶም ፈርዕ፣ እወ። ሕጂ ከይዱ ከምቲ ንሱ ዝበሎ፣ ከላስ ኣነ ባኻ ልኢኹኒ ኣኮይ ከተወትገኒ። ሕጂ ኣብዚኣ ክስታይ ይወስደሉ። ቆጽሊ፣ ባዚ ጨጉሪ ወስደሉ። ጨጉሪ ወስደሉ፣ ጨጉሪ ርእሲ። ኣብ ቡቕሊ ኸኣ በቑሊ ትህብ እታ ሰበይቲ። እወ። ኣብ በቑሊ ኸኣ የንብሮ። ብሒላብ ገይራ ብዝኾነ። እወ፣ ኣብ ክስታይ፣ እዚ እንታይ፣ መኽደን ቶፋ። ናይ ቶፋ፣ እወ። መኽደን ቶፋ ማይ ገይሮም ኣብኡ ይገብሩ። ሓደ ኸኣ ቀንጢጡ ኸኣ በዚ ይወስድዎ። ይቕንቅኖ በዚ። እዚ። እወ፣ በዚ ገለ ፍትን ፍትን የብሎ ሰለስተ ግዜ። እወ። ሕጂ ባዕልና ነጸብቖ ከኣ ብሉ እቶም ኣዕሩኽ፣ ሕደጎ ጥራይ ይብሉ። ሕጂ ወቲጉ፣ ወቲጉ ሕጂ ክዳን ናይ ሔማ ኣለዎ፣ ከምዚ ኮይኑ ተኸዲኑ ጸሚሩ እዩ ዝኸይድ፣ ብዘይ ሳእኒ። ይዘውር። ብዘይ ሳእኒ ይዘውር። ሕጂ ይምረቕ። ኣብ እንዳ ኣኩኡ፣ ኣብ እንዳ ሓወቦታቱ ገለመለ ይምረቕ። ዝውር ነይሩ። ሕጂ ሒጆምዎ ቀደም ከረን እዮም ዝወጽኡ ነይሩ። እማ ኩሻለ ተጸየስ ዝርኹራ እኾ ኣርታ ግርዋኻ ተወሞ ሸንገሌ ግየ እንተው ከምቦ። ማሻላ፣ ማሻላ። ዋት እንተት፣ ዋትኻ ሸንገላ ወክትል ገየት። ያኔ ወርከማ። ግርዋኺ ጀረበኩን። ኢንሻአላህ፣ ግርዋኺ፣ ግርዋ፣ ግርዋ፣ ግርዋኺ። አሜን። ጮሮ ለተጤን፣ ጮሮ ለተጤን። ያ ረቢ፣ ኢንሻአላህ፣ ዋድኔ ልገይረድ። ዋርዶ ቁር፣ ዛንዶ ቁር። እማ ጴጥሮስ ዐዋቴ ቁሪል ኩቲ። ኩቲ ሮግን። መለኪ ይስመር ድውየ ቀጣስት ሮግን። ይሄንና ግረው። ቃብለየው ናጉ ይቁረ ፋርስ። እጀና፣ እጃ። እማ ድድ እያ። እዚ ውታገ ዝበሃል እንታይ መስለካ መሰል እዩ። ሕጂ ሳዋ ዘይወረደ መሰል ኣይገበረን ይበሃል። ሕጂ ከምኡ ነይሩ። ከይወተገ ኣብ መሰል ኣይኣቱን። ኣብ እንዳቦ ኣይቁጸር፣ ኣብ ምሃብ ኣይምውሳድ ኣይቁጸር። ኣብ ምስክር። ክሳዕ ኣብ መርዓ እውን? ወቲጉ ኣብ ምስክርነት ኣብ ምስክር ኣይበቅዕ። ኣብ መርዓ ኸ? ኣብ መርዓ እዚ ኣብ ሞት ኣይመጽእ፣ ኣብ መርዓ ከመርዑ ኣኼባ ይኽእል። ኣይመጽእ። የመርዑ ዝሓልካ ምለስ ኣይውትን። ተባሂሉ ኣይመልስ። እዚ መሰል እዚ ከይመልእ ብኡ እዩ ዝውትጉ ዝነበሩ። ሕጂ እቲ ውታገ ናይ ቀደም ኣበይ ሰጊሩ ኣሎ? ኣብዞም ደቂ ሳዋ ሰጊሩ ኣሎ። ሕጂ ሳዋ ዘይመላእካ መሰል የብልካን ይበሃል። ከምኡ መሰል ዘይነበረ ኮይኑ ይውትግ ነይሩ እቲ ሰብ። መሰል ወዲ ሰብ ብኡ እዩ ዝፍለጥ ዝነበረ። ሕጂ ኣነ እንትኸላእ ከለኹ እንተ ዘይወተኩ ትሕቲ ኣቦይ ቁልሕ ዝብል ኣይወስድ ኣይህብ። መርዚ ኣይከይድ። እሞ ከምኡ እዩ ዝነበረ። ብኡ እዩ እቲ ውታገ ዝመፀ መሰል እዩ። መሰልካ ምምላእ ማለት እዩ። ኣብኣ ምልእ ከብለላ እንታይ መስለካ? እወ። እቲ ውታገ ንስኻ ሕጂ ኣቦ ወድን ዲኻ? ሱቕ ኢልካ ኣይኮንካን ትውትጎ። ወል መርዓ ምስ ኣይቆጸርን እዩ። መርዒኡ ሰብኣይ ኣኺላ ይበሃል እዩ። ምስ ተወተካ ሰብኣይ ኣኺልካ ትበሃል። ምስ ተወተካ። ከይተወተካ ሰብኣይ ኣኺልካ። ወላ መርዓ ወላ ኣይትመርዓ፣ ወላ ውለድ ወላ ኣይትውለድ። ካልኣይቲ ክትውተክ ከሎኻ እኮኻ ካብ እኮታትካ ሓሪኻ ኢኻ ትውተክ። ሱቕ ኢልካ ኣይኮነን። መርጽ ባዕልኻ። ላ፣ ላ፣ ኣቦ ይመርጽ። ነግረካ። እከለ ሰብኣይ ፋርስ እዩ። ወደይሲ ኣብኡ ክወጸለይ። ኣብኡ ኸይዱ ይብለካ። ኣብ ኩሉ፣ ብኩሉ ብዘረባ ይኹን ብበትሪ ሓያል ክኸውን ብቕዓት ኣለዎ። ብቕዓት ዘለዎ ኣብኡ ኢኻ ትሰዶ እምበር ሱቕ ኢልካ እኮ ኢልካ ኣይትውተግን ኢኻ። ኣብኡ ይሰዱኻ። ምስ ተወተከኻ ሕጂ ሰብኣይ ኣኺል ማለት እዩ። እምበር መርዒ ብኡ ኣይቁጸርን እዩ። በኹሪ ቅዱስ ዮሓንስ ጓቁሜን እዩ። ሓሙሽተ ጓቁሜን ድዩ ሽዱሽተ ጓቁሜን ኣሎ። ስለዚ ኣብዚ ጓቁሜን ብዙሕ ፍጻሜታት ይፍጸም ነይሩ ኣብዚ ዓዲ። ምኽንያቱ ኣዴታት ኣብ ሻብራታት ወሪደን ንግሆ ሰዓት 4 ይሕጸብ ነይሩ ጓቁሜ ማለት ማጨሎት ተባሂሉ መእተዊ ካብ ቀዳማይ ዓመት ንዳሕራይ ዓመት ዘሰጋግር ተባሂሉ። ስለዚ መጀመርያ ብቋቁሜ እዩ ዝጅመር። ጓቁሜ፣ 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 ቁምብርስኔ፣ ጓለይ ሓሊፋ ማይ ጓቁሜ እናተባህለ ኣጓላትን ኣንስትን ይደርፋ ነይረን። ስለዚ እዚኣ ጉዳይ እዚኣ ሓሊፋ፣ ብዝኾነ ግን ደሓን ኩሉ ተተናኺፉ ስለ ዝኾነ፣ እቲ ባህሊ ግን ኣብ ቦትኡ ኣሎ ገና፣ ሕጂ ግን ኣብ መቐጸልትኡ ያ ቁሩብ ዝሒሉ እምበር ዳርጋ ነይሩ እዩ። ስለዚ ቅዱስ ዮሓንስ ብዙሕ ተመርኮሶ ኣለዎ። በዓላት ድማ ኣብ በዓላት ዝጽወት ብዙሕ፣ ብዙሕ ጉዳያት እዩ። በዓላት ዝጽወታ ሰለስተ እየን። ሓንቲ ቅዱስ ዮሓንስ እያ፣ ሓንቲ ኣብ ልደት እያ ዝተመርኮሰ፣ ሓንቲ ኸኣ ኣብ ፋሲጋ እያ። ኣብዚታት ሓደ ወርሒ ዝኣክል ለይትን መዓልትን ኣጓላትን ኣወዳትን ኣብ ርባ ክስታይ ይገብሩ ነይሮም። ይጻወቱ ነይሮም። ዓበይትን ካህናትን ከኣ ነቶም ተጻወትቲ ምስ በዝሐ ይሃድንዎም ነይሮም። ምኽንያቱ ንመንፈስ ከይርሕቕ ሓደ፣ ካልኣይ ንብረት ከይጠፍእ። እዚ እዩ እቲ ትርጉም እቶም ሽማግሌታት ዝሃድንዎም ዝነበሩ። ስለዚ በዓላት፣ በዓል መጸ መኣስ ይመጽእ ተባሂሉ፣ ካብ ጋሽ ሓዲጎሞም እዞም ወራዙት ወይ ከኣ ጓብዝ ካብ ጋሽ ሓዲጎም ኣብዚ ክጻወቱ ይመጹ ነይሮም። ምኽንያቱ፣ ስለዚ ኣብቲ ግዜ እቲ ዝነበረ ብዘይካ ጸወታን ብዘይካ ሰሓቕን ብዘይካ እስታይ ከኣ ሓድነቱ ብዙሕ ተጠርኒፉ ነይሩ። ክቡራት ተኸታተልትና፣ ነዚ ብምኽንያት በዓል ቅዱስ ዮሃንስ ዝተዳለወ ፍሉይ መደብ ብምክትታልኩም እናመስገንና ኣብዚ ፈጺምና ኣለና።